كم زخنا أي قلت لنا مالتي أمنتي أبحر أوان بحاتياتهم مويتهم أقوى أنت نورو حجي جنا بخريستوس بمؤمن بخمي هيوان كم زخونو قالوا يسألوا فم حتى عن زنورو أمنت مسكونو مالتي دحنت بجبر زي كونس بأمنت كم زركب كم أون أيهودن أحزابن بخريستوس كم تعرقوا أقول حي مهناتو أبحنت أكل ترى أفن ناسي صيامتي إتيسي يمانيتي إيديسي كتنعك أوي كأني شلال كتب لا أيتخيرني يعني كتحجزها أجي حدا أكل كريستوس لزخنا نحنا حدا إنا مالتي مخسبنا حدا إيو تفعتنا حدا إيو كل نجبرسي نخبر أملاخنا نجبرن ترى أفن حدا إيه مخسبنا مالتي أب إسفسون معرف لته كافر شو ክሳብ 9 ደሎ ብጸጋ እምነት ድሕንኩም ኢኹም እሞ እዚ ውህበት ኣምላኽ ዳ እዩ እምበር ብግብሪ ኣይኮነን እሞ ሓደ እኳ ከምካሕ ኣይክእልን እዩ እቲ ዝተዋሃበና ዝኾነ ይኹን ነገር ብክብሪ ኣምላኽ ካብ ኣምላኽ ንረኽቦ ስለ ዝኾነ ኣነ ከምዚ እየ ዝብል የለን ከም ፍቃድ እግዚኣብሔር ከምዚ ረኺበ ከም ፍቃድ እግዚኣብሔር ከምዚ ክገብር ኢልና ክንዛረብ ይግባአና ማለት እዩ ሐዋርያ ጳውሎስ ኣብ ስድራ ቤት ኣምላኽ ቤተክርስትያን ማለት እዩ ምሕበር መንፈስ ቅዱስ ብምዃንና ዝረኸብናዮ በረኸት ገሊጹሎ ኣብ ካልኣይቲ ከዓ ብዛዕባ እቲ ናይ ስድራ ቤት ኣምላኽ እተሰጋገረሉ እዋን ይገልጽ ምዕራፍ 3 እንታይ ድብለና ነቲ ንነዊሕ እዋን ተሓቢኡ ዝነበረ ምስጢር ከምኡ ነታ ቤተክርስትያን ዘለዋ ግደ ንምርዳእ ሐዋርያ ጳውሎስ ምእንቲ ሓገዝ ኤፌሶን ዝጸልዮ ጸሎት ይነግረና ምክንያቱ ንሕና ነንሕድሕና እውን ክንጸላለይ ይግባአና ነቦታትና ክንጽልየሎም ይግባአና ንገዛና ንሓዳርና ንደቅና ንመምሃራና ንኣባት ነፍስና ክንጽሊ ከም ዝግባአና ኢኻ ኣድምህረና ደሎ ማለት እዩ ኣሕዛብ ብወንጌል ኣቢሎም ወረስቲ ክፍሊ እቲ ኣብ ክርስቶስ እተኣትወ መብፅዓ ሕጂ እዚኣቶም ደቂ መብፅዓ ይኾኑሎ ማለት እዩ ደቂ ተባርያ ደይኮኑስ ደቂ መብፅዓ ይኾኑሎ ምዃኖም ምስጢር ወንጌል ገሊጹ ኣሎ ሰብ ኤፌሶን ነታ ዓባይ ፍቅሪ ክርስቶስ ምእንቲ ክርድእዋ ድማ ጸለየ ምክንያቱ ክንጽሊ ኣለና ንኾነ ነገር ክግለጸልና እንተደኣ ኮይኑስ ክጽሊ ኣለና ኣብ ኤፌሶን ምዕራፍ 3 ካብ ፍቅዲ 20 ክሳብ 21 ደሎ ግናኸ ከምቲ ኣባና ዝግበር ሓይሊ ካብቲ ንሕና እንልሙኖን እናሓስቦን ዘበለ እምብዛ ኣዕዚዙ ክገብር ዝከኣሎ ካብ ዘለዓለም ንዘለዓለም ንኩሉ ውልድ ወለደታት ኣብታ ማሕበር ብክርስቶስ ኢየሱስ ንዕኡ ክብሪ ይኹን ኣሜን ጎይታ ብኸመይ ሓድነት ምዕራፍ 4 ማለት እዩ ሓድነት ኣይሁድን ኣሕዛብን ከም ዝረኸበ ድሕሪ ምግላፁ ኣይሁድን ኣሕዛብን ብሞት ኣብ መስቀል ቅዱስ ሐዋርያ ጳውሎስ ብሓድነት ክመላለሱ ለሞኖም ምክንያቱ ሓደ ኮይንና ኢና ሕጂ ብሓድነት ክንመላለስ ከም ዘለና ከዓ ይግባአና ማለት እዩ ነቲ ኣምላኽ ዝሃቦ ውህበት መንፈስ ቅዱስ ኣዘኻኽሮም ምክንያቱ ተዋሂቦም እዮም መንፈስ ቅዱስ እንድሕር ሓዲርካሲ ብኡ ክትመላለስ ናውቲ ኢኻ ማለት እዩ ብደሙ ዝገዛእናሲ ንምንታይ ኢና ካልእ ክንገብር ንፍትን ኩላትና ማለት እዩ እዚ ከዓ ነቲ ኣምላኽ ዝዓብዮ ኢሉ ንቤተክርስትያኑ ዝሓባ ውህበት መንፈስ ቅዱስ ብመንፈሳዊ ብስለት ምእንቲ ከዓብዩ ኣዘኻኽሮም ድሕሪኡ ንጎይታ ቅድሚ ምፍላጥና ከምቲ ናይ ቀደም ሂወትና ዘይኮነስ ብንጽሕና ክንመላለስ ከም ዘለና ገለጸ ምክንያቱ ንሓደ ነገር እንተደኣ ፈሊጥካ ጌጋ ትገብር ነርካሲ ምስ ፈለጥካ ጌጋ ምዃኑ ናብቲ ጌጋ ክትምለስ ጌጋ እዩ ተዓበየ ጌጋ እዩ ማለት እዩ ፈሊጡ ዝጋገን ከይፈለጠ ዝጋገን ዋላ ኣብ ምድራዊ ሕጊ እውን ነንበይኒ እዩ እዚ ግን ምስ ፈለጥና ሰብ ኤፌሶንስ ምስ ፈለጡ ተቐቢሎሞ ነይሮምሲ ናብ ካልእ ስለተመለሱ እዩ እዚ ከዓ ዘዘኻኽሮም ደሎ ማለት እዩ ሐዋርያ ጳውሎስ ንሰብ ኤፌሶን ብሓድነት ብሰለስትነትን ክመላለሱ ተማሕፂንዎም ኣሎ እዚ ከዓ ነቲ ክርስቶስ ንኣካላቶም ምህናፅ ዝሃቦ እተፈላለየ መንፈሳዊ ውህበት ዘጉልሕ እዩ ኣብታ ኤፌሶን 4:3 ዘላ ከዓ ብማእሰር ሰላም ንሓድሕድኩም መንፈስ ቅዱስ ንምዕቃብ ዝከኣሎ ኩሉ ገዓዝ ወይከዓ ግበሩ ማለት እዩ መንፈስ ማእሰር ሰላም ጌርኩም ነንሕድሕድኩም መንፈስ ቅዱስ ተመላለሱ እዩ ዝብለና ደሎ ማለት እዩ ኣብታ ናይ ኩሉ ግዜ ናይ ንጎ ጸሎትና ዘላ ኣብ ኣላ ኣብ ናይ ምዕራፍ 4 ኣብ ቦታ ዝብልዎ ማለት እዩ ቅዱስ ባስልዮስን ከምኡውን ቅዱስ ጎርጎርዮስ በዓል ሲና ብዛዕባ እቲ መንፈሳዊ ህያባትን ከምኡውን እታ ቤተክርስትያንን ንኣመንትና መንፈሳዊ ብስለትን ሓድነትን እምነትን ኣብ ምምዕባል ዘለዎ ግደ ኣጉልሐ እዚ ድማ ነቲ ንኣካላትና ንምሕዳስ እተዋሃበ እተፈላለየ ህያባት ዘጉልሕ እዩ ምክንያቱ ብዙሕ ኢና ተዋሂብና ብዙሕ ኢና ተዋሂብና ነቲ ብዙሕ ዝተዋሃበናሲ ብኾንቱ ሰለል ክንብሎ ከም ዘይብልና እዩ ዝገልጸልና ማለት እዩ
ሃዋርያ ጳውሎስ ኣብ ምዕራፍ 5 ማለት እዩ ሃዋርያ ጳውሎስ ንፅዋዕና ዝተፅዋዕናሉ ብዝበቅዕ መገዲ ክንመላለስ ምሕፀነና ነታ ትፅዋዕካ እያ ምክንያቱ ኣነ እንተ ናይ ቤተክርስትያን ፅሬት ኮይና ተዋሂባትኒ ብኣ እንተ ተፀዊዐ ብኣ ክቅፅል ኣለኒ ናይ ካልእ ክጥምት የብለይ ንዓ ሰናይ ገይረ እንተሒዘ ብኣ እዩ ዝፈርደኒ ማለት እዩ በታ መክሊት ዝተዋህበ በዓል ሓደ ብሓንቲ ይሕተት በዓል ክልተ ብክልተ ይሕተት በዓል 5 ከዓ ብ5 ይሕተት ብሓድነትን ብንፅህናን ክንመላለስ ከም ዘለና ድሕሪ ምግላፁ ብፍቅሪ ብብርሃንን ብጥበብን ክንመላለስ ከዓ ደጊሙ ይምሕፀነና መመሊሱ እዩ ዝነግረና ደሎ ምክንያቱ ካብኡ ንከይትወፅእ መታ ዳትስ ዋይ ኣባት ነብስና ኩል ግዜ ክንጠፍእ ከለና ዋላ ከይጠፋእና ከማን ድሓይና ይገብሩ ትፀውም ደለኻ ቅዱስ ቁርባን ኣይትወስድን ኣለኻ ትምፅውት ደለኻ እንታይ ትገብር ኣለኻ ኢሎም ድካላኹም ነዚ እዩ ምክንያቱ ካብኡ ክንርሕቅ ከም ዘይብልና ተሰሪዑልና ኣሎ እዚ ከዓ ዋላ ንሕና እውን ከም ኣመንቲ ክርስቶስ ማለት እዩ ከም ኣካል ክርስቶስ ነንሕድሕድና እንተ ሓደ ሰብ ኣብቲ ሪጋናትና ኮፍ ኢሉ ኩሉ ግዜ ሰንበት ሰንበት ድመፅ ነይሩስ እንተ ጠፊኡስ ንሕና እውን ክንሓተሉ ይግባአና እዩ ማለት እዩ ብፍቅርን ብብርሃንን ብጥበብን ክንመላለስ ከዓ ደጊሙ ይምሕፀነና ከም መምርሒ ድማ ነቲ ኣብ ነንሕድሕድና ዘሎ ሓላፍነት ኣንስትን ሰብኡትን ከዓ ገለፀ እዚ ከዓ ኣብ ሰብኣይ ከፍቅር ከም ዘለዎ ሰበይትካ ክትእዘዝ ከም ዘለዋ ብኸመይ እዚ ግን ብፍቅሪ ኣምላኽ ምክንያቱ ዋላ ኣብቲ ቃል ኪዳን እውን ዝብለና ሲ ከምዚ ምስ ገበረትልካ ንሰበይትካ ከም ዝግበረላ ኣይብልን እዩ ወይ ከዓ ከምዚ ምስ ገበረልኪ ንሰብኣይካ ከም ዝግበርሉ ኣይብልን እዩ ንዓኻ እዚ ግበር ንስኺ ከዓ እዚ ግበር እያ ትእዛዘ ሕጂ ክንገብር እዩ ዝግባአና ሳተ ዲገርና ኣጉዲልና ኣለና ማለት እዩ ብዓይኒ ኣምላኽ ኣጉዲልና ኣለና ብዛዕባ እታ ዓባይ ፍቅሪ እውን ሓሰበ ወይ ከዓ ስተንተነ ንሳ ከዓ ጎይታ ንቤተ ክርስቲያኑ ዘለዎ ፍቅሪ እያ ካብኣ ዝዓቢ ፍቅሪ ከዓ ኣለን ምእንታኣ ከዓኒ ተሰዊኡ ምእንታና ከዓ ሞይቱ ተሰቂሉ ማለት እዩ ንሕና ከዓ እዚ ክንገብር ይግባአና ብፍላይ ኣብ ሰብኡ ዘሎ ከዓኒ እዚ ክንሓልፈለን ንንስና ከዓ ይነግረና ማለት እዩ ምክንያቱ ንቤተክርስትያን ብኣንስቲ ገይሩ ይመስላ ንክርስቶስ ከዓ ብኣሰብኡት ገይሩ እዩ ዝመስሎም ማለት እዩ ሃዋርያ ጳውሎስ ንኣመንቲ ብፍቅሪ ብምምልላስ ካብ ርክሰት ብምርሓቅን ንኣምላኽ ከነምልኾ ወይ ከዓ ክመስልዎ ዘለዎ መምርሒ ሂብዎም እዩ ንዓና ከዓ ሂብና ኣሎ ንዕኦም ጥራሕ ኣይኮነን ተፃሒፉ ንዓና እንኮላ እዩ ሰብኡትን ኣንስትን ኣብ ሓዳር ዘለዎም ግደ ብምጉላሕ ነቲ ብክርስቶስ ምስታ ቤተክርስትያን ዘለዋ ርክብ ንምምብራህ ተጠቀመሉ ምክንያቱ ንዓና ከረዳእና ኢሉ እዩ ከምኡ ዝገብር ዘሎ ማለት እዩ ብሰበይትን ብሰብኣይን ገይሩ ዝምስሎ ዘሎ ኣብ ኤፌሶን ምዕራፍ 5 ፍቅዲ 2 ከምዚ ይብለና ከምቲ ክርስቶስ ዘፍቀረኩም ነፍሱ እውን መባእን መስዋዕትን ገይሩ ንኣምላኽ ንምዑዝ ጨና በጃና ዘሕለፈ ከምኡ ብፍቅሪ ተመላለሱ ልክዕ ከምቲ ንሱ ዝተሰዋኣላ ንሕና እውን ነንሕድሕድና ከምኡ ክንገብር ይግባአና ክንፋቀር ስጋዕ ክንድኡ ክንፋቀር ይግባአና ማለት እዩ ብፍላይ ከዓ ነታ ብፀይትና ምክንያቱ ኣብ ገዛኻ ትገብሮ ካልእ ክትገብር ምፍታን እዚ እንታይ እዩ ዝብለና ፍቅሪ ሓቅነት ዘይብላ ፍቅሪ ሲ ግብዝና ይብላ ሓቂ ብደይ ፍቅሪ ከዓ እንታይ ጭካነ እዩ ሕጂ ካብዚ ክንከላኸል ይግባአና ማለት እዩ ምዕራፍ 5 ይቅፅል ብዛዕባ ስነ ምግባራዊ ፅልዋ ክርስቲያን ሂወት ብፍላይ ከዓ ብዛዕባ እታ ክርስቶስ ዝመስረታ ወቅታዊት ፍቅሪ ኢላ እተጉልሕ እዚ ከዓ ሰን ጃን ክሩዝስ ሰን ጃን ክለመስ ሰን ኣይዛክ the Syrian ዝበልዎ ማለት እዩ ቅዱስ ዮሃንስን ቅዱስ ይስሐቅን ሶርያዊ ንቅድስና ሓዳርን ክርስቲያናዊ ባህርን ፍቅርን ትሕትናን ተግዛእትነትን ኣብ ክርስቶስ ቅዱስ ሂወት ንምንባር ኣድላይ ምዃኑ ኣጉሊሑ እዮም እሳቶም ከዓ ከምዚ ኢሎም ይገልፅዎ ማለት እዩ ነቲ ሃዋርያ ጳውሎስ ዝበሎሲ ነዚኣ ናይ ብሓቂ ናይ መንፈሳዊ ሂወት ዘለዋ ወይ ከዓ ክርስትና ሂወት ዘለዋ መፅሓፍ እያ እዮም ዝብልዋ ማለት እዩ ናይ ቤተክርስትያን ትነግር ማለት እዩ ክርስትና ብሓድነት ብንፅህና ብፍቅሪ ብብርሃን ከምኡውን ብጥበብ ክመላለሱ ከም ዘለዎም ይገልፅ ሕጂ እዚ ኢና ክርስቲያናት ክንከውን ዝግባአና ማለት እዩ ብሓድነት ክንመላለስ ይግባአና ብንፅህና ክንመላለስ ይግባአና ብፍቅሪ ክንመላለስ ይግባአና ከምኡውን ብብርሃን ከዓ ጎይታናን መድሓኒናን ኢየሱስ ክርስቶስ እዩ ኣብ ፀልማት እንድሕር ኣለኻ ምስ ክርስቶስ የልኻን ማለት እዩ ኣብ ብርሃን እንተ ኣለኻ ግን ኩሉ ይበርሃልካ ኩሉ ይርዳእካ ይረኣየካ ማለት እዩ ይግለፀልካ ከምኡ ከዓ ክትመላለስ ትኽእል መቐረታ እዛ ጢንጢን ትብል ዘላ ኣብ ማኪና ኮይነ እየ ዝገብር ዘለኹ ሎም መዓልቲ ሰብኡትን ኣንስትን ኣብ ነንሕድሕዶም ዘለዎም ሓላፍነት ከም ዕላማ ገይሩ ይገልፁ እዚ ከዓ
ልክ ዕላማ እወ ሓዳር ምስ ገበርካ ዕላማኻ ክኸውን ከም ዘለዎ እዩ ዝገልፀልና ዘሎ ማለት እዩ ግቡእካ ክትገብር ከም ዘለካ ንሳን ግቡእካ ክትገብር ከም ዘለዋ ብሸለልትነት ክርአ ከም ዘይብሉ ማለት እዩ ኣብዛ ምዕራፍ እዚኣ ብዛዕባ ሓላፍነት ውሉዳትን ወለድትን ኣገልገልትን ጎይቶትን ከዓ ይገልጽ ድሕሪኡ ነቶም ኣመንቲ ብሓይሊ ብፍቃድ ኣምላክ ክመላለሱን ኩሉ ኣፅዋር ኣምላክ ክለብሱን ኣተባብዖም ኣብ መጨረሽታ ብቡራኬ ወይ ከዓኒ ብስብሃት ይዛዝም ማለት እዩ ቤኔዲክሽን ጳውሎስ ብዛዕባ እተፈላለየ ርክብ ውሉዳትን ወለድን ባሮትን ጎይቶትን ኣመሲሉ ማለት እዩ ኣመንቲ ኣፅዋር ኣምላኽ ብምልባስ መንፈሳዊ ምፅራር ፀኒዖም ክቃወሙ መምርሒ ሃቦም ነቲ ፀላእ ሰናይ ዝመፀካሲ ብናይ ኣምላኽ ጌርካ ኢኻ ክትቃለሱ ትኽእል ዳ እምበር ባዕልካ ክትሕምቆም ከም ደይትኽእል ምክንያቱ ንሳቶም ኤክስፐርትስ ናይ ኢቪል ኤክስፐርትስ እዩ ዝብሎም ምክንያቱ ኣማልክቲ ዝነበሩ እዮም ሕጂ ግን ንሰናይ ደይኮነሲ ንእከይ ዝመርሑ ንእከይ ኤክስፐርትስ ዝኾኑ እዮም ስለዚ ብቃል ኣምላኽ ዳ እምበር ባዕልካ ክትቃለሶም ስለዘይትኽእል ኣፅዋር ኣምላኽ ክትለብስ ኣለካ ክንለብስ ኣለና ይብለና ማለት እዩ ኤፌሶን 6:10 ብዝተረፈስ ኣሕዋቴ ብጎይታን ብፅንዓትን ሓይሉን በርትዑ ብሓይሊ ኣምላኽ ኢና ክንብርትዕ ንኽእል ብሓይሊ ኣምላኽ ኢና ክንቀውም ንኽእል ማለት እዩ ኣብ Saint Ignatius of Antioch and Athanasius of Alexandria እንታይ ይብሉና ኣመንቲ ኣብ መንፈሳዊ ኩናት ክሳተፉ ከለዉ ንርእሶም ከዓ ብኣፅዋር ኣምላኽ ከዕጥቑ ኣለዎም ብኣፅዋር ኣምላኽ ከዕጥቑ ኣለዎም ኣፅዋር ኣምላኽ እንተደኣ ተዓጢቕካ ግን ከሸንፈካ ከም ድኽእል ጥራሕም ዝገልፅና ኣለዎ ማለት እዩ መንፈሳዊ ተግሳፅን ፀሎትን ኣብ ብርትዒ ኣምላኽ ምውካልን ኣገዳሲ ምዃኑ ከዓ የጉልሑ እዚ እዩ እቲ ምክሪ ንዓና ዝወሃበና ደሎ እንተደኣ ንፀላእ ሰናያት ክንቃለሶ ኮይና ወይ ከዓ ነቲ ሰይጣን ክንቃለሶ እንተደኣ ኮይና ንሕና ብኣፅዋር ኣምላኽ ጥራሕ ኢና ከነሕምቆ ንኽእል እታ መስቀል ዝሓለፈታስ ይብሉ ማለት እዩ ተማበላ መስቀል ዝሓለፈታሲ ሓይሊ ፀላኢ ኣብኡሲ ወይ ከዓ ሓይሊ ሰይጣንሲ ድኹም እዩ መስቀል እንድሕር ሓሊፍዋ እታ ገዛ መስቀል እንድሕር ኣላታሲ ፀላእ ሰናያት ኣብኣ ከኣቱ ይክእልን እዩ ምክንያቱ በታ መስቀል ሰንቢዱ ክጠፊ ስለዚ ኢና ከዓ ኩሎም ክርስቲያኖች ሰዋያን ወይ ከዓ ክርስቲያን ዝኾና ሰባት መስቀል ኣብ ገዛና ይህልወና መስቀል ኣብ ማዕተብና ንገብር በዚ ኢና ከዓ ንዑ ክነርሕቆ ንኽእል እሙኒ ብሓፂሩ ኦርቶዶክሳዊት ቤተክርስትያን ንኤፌሶን ብዛዕባ ሓድነት እታ ቤተክርስትያን ዘላ ቤተክርስትያን ብዛዕባ ኣገዳስነት ፀጋ ድሕነትን ከምኡውን ብዛዕባ ስነ ምግበራዊ ፅልዋ ክርስትያናዊ ሂወት ትገልፅ ስነ ሃይማኖታዊ ትምህርቲ እዚኣ ከዓ ተቐንዲ ኩሎም ዝገልፅላ ስነ ሃይማኖታዊ ትምህርቲ ዘለዋ ከም ዝኾነት እያ እትነግር ማለት እዩ ኣትናቴዎስ of Alexandria and John Chrysostom ከዓ ከምዚ ኢሎም ቅፅሉ ማለት እዩ ከም እኒ እዚኣቶም ቅዱሳን ክንገልፆም ፀነሕና ማለት እዩ ከምኡውን ካልኦት ኣቦታት ቤተክርስትያን ነቲ ሓዋርያ ጳውሎስ ንሰብ ኤፌሶን ዝፀሓፈ ትርጉም ንምብራህ ኣብ ዝገበርዎ ምስትውዓል እዮም ዝምርኮሱ ምክንያቱ ካብዚ ወሲዶም እዮም ነታ ቤተክርስትያን ስነ ሃይማኖታዊ ትምህርቲ ኢሎም ዝፅሕፉ ማለት እዩ ክብርን ምስጋናን እግዚአብሔር ኣምላኽና ይኹን ፅኒኢልኩም ስለ ዝሰማዕኩምና ከዓ ኣብ ትገብርዎ ፀሎት እግዚአብሔር ፅኒኢሉ ይስማዕኩም አሜን አሜን ቃል ህይወት ይስማዓልና አሜን ቃል ህይወት ይስማዓልና አገልግሎትኩም ይባርክ ሓውና መምትኽ ማርያ እቲ ንዕዮ እግዚአብሔር ምስቲ ዘለኩም ጽዑቕ ስራሕ ጽዑቕ ኣገልግሎት ንዕዮ እግዚአብሔር ቅድሚያ ሂብኩም ከምዚ ከተበርክቱ ካብ ላዕሊ እሞ እግዚአብሔር ዘመን ኣገልግሎትኩም ይባርክ በደቁኹም ብሓዳርኩም ተሓጎሱ ኣራይ ዝኸበርኩም ህዝበ እግዚአብሔር አሜን በመርጌታ አሜን ዝኸበርኩም ህዝበ እግዚአብሔር ኣብ ናይ መዝሙር ግዜ በፂሕና ኣለና ንመዝሙር ዝተዳለኹም ዝተዳለኸን ሎሚ ኣራይ መዓዛ ቅዱሳን ሓብትና ራይ ክብርን ምስጋናን ንመድሃኒ ዓለም ይኹን ቃለ ህይወት እስማዓልና መምህር ተክለ ሓውና እግዚአብሔር መመልሱ ምግላፁ የብዝሓልካ ቀደም ኣብ ዝለክን ኣሕዋተይ ብዙሕ ግዜ ስለዘይ ዘሞርኩ ይጠዓመኒ ነይሩ ሞ ሬታ ግበራለይ ራይ
ዝምራ መዝሙር ተወሊዳ ድንግል ካብ ብሩኻት ዘርኢ ካብ ሃና ኢያቄም ብጸሎት ተሰብሪ ብርሃን ንኽትከውን ኣምላኽ ዝመረፃ ተመጊባ ዓብያ ሰማያዊ ማና ትብል መዝሙር ሰማዕልኹ ትኮነ وسمعت باله ሕራ ሎማዓቲ ማርያም ካሴ ዝኾነ وعبالي ودين ሓደ ተወሊዳ ድንግል ካብ ብሩኻት ዘርኢ ካብ ሃና ኢያቄም ብጸሎት ብኽብሪ ብርሃን ንኽትከውን ኣምላኽ ዝመረፃ ተመጊባ ዓብያ ሰማያዊ ማና ተወሊዳ ድንግል ካብ ብሩኻት ዘርኢ ካብ ሃና ኢያቄም ብጸሎት ብኽብሪ ብርሃን ንኽትከውን ኣምላኽ ዝመረፃ ተመጊባ ዓብያ ሰማያዊ ማና ሓፍቲ መላእኽቲ ናይ ምስጋና ዜማ ንጹህ ዝባህሪኣ ናይ ቅዱሳን ኣርማ ናይ ኣዳም ተስፍኡ ኣደላይ ኩላትና ወዲ ሒዝናዩ መሬት ዝወስሓልና ተወሊዳ ድንግል ካብ ብሩኻት ዘርኢ ካብ ሃና ኢያቄም ብጸሎት ብኽብሪ ብርሃን ንኽትከውን ኣምላኽ ዝመረፃ ተመጊባ ዓብያ ሰማያዊ ማና ምልእተ ፍጡራን ምትሕተ ፈጣሪ ኣማናዊ ታቦት ናይ ተዋህዶ ክብሪ ናይ ሰማይ ንግስቲ ወላዲተ ህይወት በዓልቲ ቃል ኪዳን ናይ ቅዱሳን እምነት ተወሊዳ ድንግል ካብ ብሩኻት ዘርኢ ካብ ሃና ኢያቄም ብጸሎት ብኽብሪ ብርሃን ንኽትከውን ኣምላኽ ዝመረፃ ተመጊባ ዓብያ ሰማያዊ ማና ኣብሲሩኪ መልኣኽ ምሕረት ንኽትወልዲ ንኃጢአት አጥፊኡ ዝጸርግ መንገዲ መሰረት ትሕትና ተኸዲንክ ጸጋ ይኹነለይ ኢልኪ ኣውሂብክና ዋጋ ተወሊዳ ድንግል ካብ ብሩኻት ዘርኢ ካብ ሃና ኢያቄም ብጸሎት ብኽብሪ ብርሃን ንኽትከውን ኣምላኽ ዝመረፃ ተመጊባ ዓብያ ሰማያዊ ማና መንፈሳዊት ፍረ ናይ ቅዱሳን ዜና ኣደናይ ሰማዕታት ግርማናይ ኩላትና ዳግማዊት ሔዋን ተስፋና መሊስኪ ንኸፍሎ የብልናን ምስጋና ይብጻሕቲ ተወሊዳ ድንግል ካብ ብሩኻት ዘርኢ ካብ ሃና ኢያቄም ብጸሎት ብኽብሪ ብርሃን ንኽትከውን ኣምላኽ ዝመረፃ ተመጊባ ዓብያ ሰማያዊ ማና ክብሪ ምስጋና ንመድኃኔዓለም ይኹን። ይቐኒል ያበና ዝማሬ መላእኽቲ የስማዓልና መዓዛ ቅዱሳን ሓብትና ዝማሬ መላእኽቲ የስማዓልና ኣሜን። እግዚአብሔር መስገን ግሩም ዝኾነ መዝሙር ናይ ኣዴና ቅድስት ድንግል ማርያም ምስ ዘመንን ምስ ዕለትን ዝኸይድ መዝሙር እዩ። ነቶም ሰማዕና እውን ቃለ ሕይወት የስማዓልና ካብቲ ነዊሕ ብሓፂር ካብቲ ብዙሕ ብሂደት ሓብትና
ماذا قدوسان زمرلنا صنحت توليدا دنجل كابروخات زري كابهانا إياكيم بسولوت بخبري برهان نخد كون أملاخ زمرزا تمجي بعبيا سماياوي منا نابلتياخ زمرلنا صنحا برقص لهم معنتي أسران حدن سنة بألا ماريامي دايمو بألا ماريام زبل حتوك أدم عبراناتاتن بقئزن سلزنبره نمملاسو أبتتدليو سباي تركمل لو مجن እግዚአብሔር መስገን በሁሉ ቋንቋታት በግዕዝ በእንግሊዝኛ በአማርኛ በትግርኛ መጽሐፈ ስንክሳሩን ሃይማኖተ አበው ኩልት መጽሐፍቲ ተተርጊሙ ስለዘለብ ስንክሳር ተሪና ሎሚ አፍልጵስዩስ ብስማ ዴና ቅድስት ድንግል ማርያም በመጀመሪያ ጊዜ በተአምራታዊ ስራሕ አምላኽ ቤተክርስቲያን ዝተሃንጸሉ ጊዜ ቅዳሴ ቤታ ህንጸተ ቤታ ዝብሉ 21 ሰነ ኣብ ዓድና ኸዓ ኣብ ተኣምራታዊ በዓቲ ቤተክርስቲያን ኣብ ደብረ ሲና ብኽብሪ ዝዝከረሉ ዳርጋ ካብ ሙሉእ ኤርትራ ክበሃል ከኣል ልዕሊ 50-60 ኣውቶቡሳት ዝኸዳሉ ብኽብሪ ዝዝከረሉ እዩ እግዚኣብሔር መስገን ስለዚ እቲ ተወሊዳ ድንግል ካብ ብሩሃት ዘርኢ እቲ ዘርኢ ካብ መጀመርያ ጀሚሩ ካብ መጀመርያ ተስፋ ወሃብ ከሎ ኩላና ክንዝክራ ኣብ ዘፍጥረት 3:1 ዘርእታ ሰበይቲ ርእሲ ተመን ክጭፍልቕ እዩ እዚኣታ ተስፋ ካብዚኣ ትመጽእ ማለት ነቦና አብርሃም ኣብ ዘፍጥረት 12 እንታይ ዝብሎ ኩሎም ዓሌታት ምድሪ ብዘርእኻ ክባርኹ እዮም ንዝባርኻ ክባርኹ ንዝባርኹኻ ክባርኾም ንዝረግሙኻ ከዓ ክረግሞም እዚ ዘርኢ እዚ ከዓ እቲ ብቅድስቲ ድንግል ማርያም ዝመፀ ጎይታናን መድሓኒናን ምዃኑ ፍጻሜ መጽሐፍቲ ሓድሽ ኪዳን ገልጽዎ ብርሃን ንኽትከውን ኣምላኽ ዝመረፃ እዩ ኣምላኽ ክመርፃ ከሎ ነቲ ምድሓን ምስ መደብ ኣምላኽ ምድሓን ደቂ ሰባት ስለ ዝነበረ እንሆ ድንግል ክትጠንስ ወዲ እውን ክትወልድ እያ ኣምላኽ ባዕሉ ትእምርቲ ክህበኩም እዩ ወዲ እውን ክትወልድ እያ ስሙ ከዓ ኣማኑኤል ክትብላ እያ ዝነበረ ኣብ ብሉይ ኪዳን ኣብ ሓድሽ ኪዳን ግን መልአከ መበስር ቅዱስ ገብርኤል እንሆ ገብርኤል ሊቀ መላእክቲ ናብ ሓንቲ ድንግል ናብ ናዝሬት ተላእኸ እሳ ከዓ ስማ ከዓ ማርያም ኢሉ እግዚአብሔር ዝመረፃ ምዃኑ ካብ ኩለን ኣንስቲ ብርኽቲ ክፀጋ ዝመልአካ ኣደ መንፈስ ቅዱስ ክወርደካ ሓይሊ ልዑል ከፅልለኪ ተኻባኺ ዝውለድካ ቅዱስ ወዳ ኣምላኽ ክበሃል ኢሉ እግዚአብሔር ንምንታይ ከም ዝመረፃ ንምንታይ ከም ዝሓረያ ከዓ ብንጹር ይገልጸልና ማለት እዩ መድህተ ፈጣሪ መልእልተ ፍጡራን ናበለት ክዝመር ፀኒሓ መዓዛ ቅዱሳን ሓብትና ካልኦት ነቢ ወልዳ ካልኦት ነገስታት ጳጳሳት ወልዳ ቅዱሳት ወልዳ ንሳ ግን ቅድሚን ድሕሪን ዘይኮነ ኣዳ ኣምላኽ ንኽትከውን እያ ተፀዊዓ ኣዳ ኣምላኽ ንኽትከውን ስለዝተሓርየት ነቲ ሰማይን ምድርን ክፀርዎ ዘይክእሉ ኣምላኽ ስለዝፀረት ከዓ መድህተ ፈጣሪ መልእልተ ፍጡራን እዚ ብንጹር ዘቐመጥዎ ኣብ ካልኣይ ዘመን ማርያም ሃይለ ኣርያማዊት ኣምላኽ እያ ዝብል ከምዚ ንማርያም ዘኽበሩ መሲልዎም ከምኡ ዝብል ክሕደታት ወይ መናፍቕነት ስለ ዝነበረ ቅድስቲ ቤተ ክርስቲያን ግን ቅድስቲ ድንግል ማርያም ካብ ሃናን ካብ ያጨም ዝተወልደት ሰብ ምዃና ኣረጊፆን ካብዚ ወፃኢ ከዓ ውግዘት ምዃኑ ማርያም ኣርያማዊት እያ ዝብል ውጉዝ ኢሎም ውግዘት ኣቐሚጦም ኣለዉ ብሃይማኖት ኣበው ኣብዚ ስክሪን እውን ክንሪኦ ንኽእል ኢና ማለት እዩ ብርሃን ንኽትከውን ኣምላኽ ዝመረፃ ተመጊባ ዓብያ ሰማያዊ መና ጓል መብፅዓ ስለ ዝኾነት ከምቲ ጥራይ መኻናት እዮም ዝብል ስምና ጥራይ ለውጠልና እምበር ወዲ ይኹን ጓል ንዓኻ ክንወፍዮ ኢና ኢሎም ስለ ዝተማባፅዑ ኣብ 3 ዓመት ጥሙስ ሓደገት ናብ ቤት መቕደስ ኣምፂኦም እዚኣ ብመብፅዓኻ ኣምላኽ ዝተረኸብና እየና ንኣምላኽ ከዓ ንህባ ኢሎና ኢሎም ምስ ገደፍዋ ቶማኡ ዝነበሩ ስምዖን ዘካርያስ ዝበሃሉ ካህናትን ሊቀ ካህናትን ምስ ተሸገሩ ናብ ኣምላኽ ኣመልኪቶም ካብ ሽዑ ጀሚሮም ከዓ ፋኑኤል ዝበሃል መልኣኽ ሰማያዊ መናን እናመገባ ኣብ ቤተ መቕደስ 12 ዓመት ከም ዝተቐመጠት እቲ በኣታ ንብሎ 3 ታሕሳስ በኣታ ማለት በኣታ ውስተ ቤተ መቅደስ ለእግዝእትነ ማርያም ማለት እዩ ናብ ቤተ መቅደስ ዝኣተትሉ መዓልቲ ልደታ ዝተወልደትሉ እዩ በኣታ ከዓ ናብ ቦኣ ኣተወ ይብል ናብ ቤተ መቅደስ ዝኣተወሉ እዩ ስለዚ ነቲ ሰነዳት ናይ ቅድስቲ ቤተ ክርስቲያን ንኩሉ ዘጣምር ነቲ ናይ
ቅዳሴ ቤታ ንመጀመርያ ግዜ ኣብ ዘበና ሃዋርያት ኣብ ፊልጵስዩስ ቤተክርስትያን ብስም ኣዴና ቅድስት ድንግል ማርያም ዝተሃንጸሉ ፍሉይ ታሪክ ቅዱስ ታሪክ ዘለዎ ምስቲ ናይ ሃገርና ክነተሓሕዞ ከለና ከዓ እቲ ኣብ ደብረ ሲና ዘሎ ቤተ መቅደስን ቅድስትን ሓደ እምኒ እዩ ማለት እዩ ብተኣምራዊ ስራሕ ዝመፀ መቆም ማህሌት ኢሎም ኣብ ዘበን ጣልያን መቆም ማህሌት ኢሎም ወሲኾም ኣለዉ እታ ቅዳስ መቅደስን እታ ቅድስትን ግን እቶም ዝረኣኹማ ርኢኹም ኣለኹም ተዘይረኣኹሞ ከዓ ኣምላኽ ኣብ ዝፈቐዶ ሓደ መዓልቲ ንሪኦ እግዚኣብሔር ግን እቲ ኣብ ሃገርና ዘሎ ተኣምራታዊ ስራሕ ኣምላኽ እውን ክንፈልጦ ከም ታሪክና ስለ ዝኾነ ከዓ ክንዝክሮ ከነፅንዖ ክንሓተሉ ሰናይ ነገር እዩ ደጊመ ንሓብትና መኣዛ ቅዱሳን ማህሌተ መላእኽቲ ዝማሬ መላእኽቲ ውዳሴ መላእኽቲ የስምዓልና ይብል እቲ ዝተረፈ ብዛዕባ መዝሙርና እዚ መዝሙር እዚ ምስ ቃል እግዚኣብሔር ብኸመይ ነተሓሕዞ ተቐዳሚቲ ተወሊዳ ድንግል ካብ ብሩኻት ዘርኢ ካብ ሃና እያጨም ብጸሎት ብክብሪ ብርሃን ንኽትከውን ኣምላኽ ዝመረፃ ተመጊባ ዓብያ ሰማያዊ መና ኣትብል ነይራ ስለዚ ምስ መዝሙርና ምስ ቃል እግዚአብሔር ነተሓሕዞ ምክንያቱ ምስ ቃል እግዚአብሔር እንድሕር ኣብ ቃል እግዚአብሔር መሰረት እንድሕር ዘይብሉ ወይ ምስ ቃል እግዚአብሔር ዝጻረር ተኮይኑ ናይ ቤተ ክርስቲያን ኣይኮነን ቅዱሳን ኣቦታት ከምኦም ኢሎም ማለት ኣራይ ንመዝሙርና ነተሓሕዞ ተወሊዳ ድንግል ካብ ብሩኻት ዘርኢ حراي سلقالاتو እግዚአብሔር ዝተመስገነ ይሁን أبونا مرجيتا حراي ما أبزيات تمجيب عبيا سماوي مانا تبلسي أدينا قدست دنجل مريم سي كله مجبا كله انتنا كاب سماي كم مالت كله مجبا تمجبوس مجب مالت نبالع بعفنا ديكونه إتي تمجبو على أملاح سي مجبا نعاس كله كاب سماي مخانو سلازي نايسب مجبي تراجيرنا خاين وستو إلي حسب نيري مجبا هيوتا كل انتنا أسي كله سماوي بخوانا حسابات تراج كم زنبرا كم زلوا إلي حسباني رمو أبزيات كقولوا بلاد قلنا أبزانا مزمور تمجيب عبيا سماوي مانا تمجيب عبيا سماوي مانا قبل كله قال 3 عامات مسكونا مسوم صلوم تماو زنبرو لي كان كهنات سمعون زكرياسن يوم زبهالو اتي كم سبالكوتي مصحف سنكسار حجون برتغرينيا تترجمو بغربه نرخبون خلينا سلازي نساتهم مبصع عيلهم قال 3 عامات بيت املاح مسو سدوا قال 3 عامات دا انت خنغبر عيلهم بتعمي تጨنقوم مالتي مستጨنقو እንታይ ዝገብር ፋኑኤል ዝበሃል መልአኽ ኣምላኽ መሲዩ ኣባታቶም ምስ ቀረበ ነታ ዓብይ ሊቀ ካህናት ምናልባት መልእኽቲ ኣምላኽ ከይህልዎ ኢሉ ቅርብ እንተበሎ ንላዕሊ መሊሹ ደይቡ ንዓበል ንስኻ ኺድ ኢሉ ነቲ ንእሽተይ መሊሹ ንላዕሊ ደይቡ ድሓር ግን ምናልባት ናብዛ ቆልዓ እስኪ ከይከውን ኢሎም ንዓ ፍልይ ምስ ኣበልዋ ብክናፉ ሽፍን ኣቢሉ መጊብዋ ኸይዱ ማለት እዩ ስለዚ እንታይ ኣረጋጊፆም መልእኽቲ ኣምላኽ ምዃኑ እንድሕር ኣምላኽ ሰማያዊ መና ዝምግባ ኮይኑ ኣብ ቤተ መቅደስ ክትነብር ትኽእል ኣብ ዘይ ዝኾነ ፀገም ኢሎም ስለዚ እቲ መንፈሳዊ መግቢ ጥራይ ዘይኮነ እቲ ትምገቦ ዝነበረት ከም ሰብ ስለ ዝኾነት መግቢ ከዓ ስለ ዘድልያ እቲ ትምገቦ ዝነበረት ግን ሰማያዊ መግቢ ፋኑኤል ዝበሃል እንዳምፃላ ን12 ዓመት ኣብ ቤተ መቅደስ ሰማያዊ መና ከም ዝተመገበት እዩ ስለዚህ ቅድስተ ቅዱሳን ንጽሕቶ ንጹሃን ዝብል ካብቲ መደብ ኣምላኽ እዩ ማለት እዚ ሰማያዊ መና ከመይ ተዳይልና ደቂ እስራኤል 40 ዓመት ካብ ግብፂ ክሳብ ወፅዮም ክሳብ ምድረ ከነዓን ብኢያሱ ዝርስተዩ 40 ዓመት ሰማያዊ መና ተመጊቦም እዮም ሕብስቲ መላእኽቲ በሊዖም እዩ እዚ መግቢ እዚ በሊዖም እዮም
4 ዓመት ተጓዒዞሞ ማለት ስለዚህ ኣብ ታሪክ መጽሓፍ ቅዱስ ሓድሽ ስለዘይኮነ ተመጊባ ዓብያ ሰማያዊ መና እንተዳይልና ደቂ እስራኤል 4 ዓመት መና ከም ዝተመገቡ ኢና ብዚኣ ነቐምጣ ማለት እቲ ታሪክ ከዓ ኣብ መጽሓፈ ስንክሳር 3 ታሕሳስ በኣታ ውስተ ቤተ መቅደስ ንረኽቦ ማለት ስለዚ መጀመርያ እቲ 12 ዓመት ኣብ ቤተ መቅደስ ሰባት ዝሰርሕዎ ናይ ስጋ ናይ ሰባት እንጀራ መና ኣይበልዕትን ማለት ኣሜን ቃል ህይወት ይስማዓልና በሪሃ ትኸውን ተስፋ ገብር ብጣዕሚ ጥዕምቲ ትኾነ ኣራይ ካልኦት ኣራይ ስለ ቃላቱ እግዚአብሔር ዝተመስገነ ይኹን ደጊመ ንማእዛ ቅዱሳን ሓብትና ዘማርየ መላእኽቲ የስማዓልና ከምኡውን መምህር ተክለ ማርያም ሓውና ዘመን አገልግሎትኩም ይባርክ እግዚአብሔር ብኩሉ አገልግሎት እግዚአብሔር ይሕለፈልኩም ሎሚ ምናልባት ድሕር ኢልኩም ዝኣተኹም ካብዚ 6 ምዕራፋት መልእኽቲ ሐዋርያ ቅዱስ ጳውሎስ ናብ ሰብ ኤፌሶን እንታይ ከም ዝተማሃርና እንታይ ከም ዝረኣናዮ መዘኻኸሪ ዝህብ ጽማቕ ኢነይሩ ማለት እዩ ኣበይ ኮይኑ ከም ዝጸሓፎ መዓስ ከም ዝተጻሕፈ ንምንታይ ዕላማ ከም ዝተጻሕፈ ብኸመይ ከም ዝተጻሕፈ በዚኦም ጀሚሮምልና ማለት ስለዚ እንታይ ኢና ንገብር መጀመርያ ኣብቲ ሒዝናዮ ዘለና ናይ ሰለፎን ኣብ ኣርእስቲ ገይሩልሎ ማለት ስለዚ እንታይ ተማሂርና ምናልባት ንኩሉ ነቲ ምዕራፍ 6 ምዕራፍ ብሓደ መዓልቲ ክትበጽሖ ኣጸጋሚ ስለ ዝኾነ መዓልታዊ ጽማቕ ነተን ኣርእስቲ እናሓዝና እንድሕር ጸኒሕና ግን መምህር ክትርጉሙ ከለዉ ወይ እንታይ ተማሂር እንታይ እቲ መልእኽታት ክንርኢ ከለና ቀልጢፉ ይርዳእና ማለት ንምሳሌ ኣብቲ ኣብ እንድሕር ብቐረባ ክትገንጽልዎ ክኢልኩም ኣብ መጀመርያ እንታይ ኣሎ መእተዊ ትሕዝቶ ዝብል ኣሎ ማለት ድሕሪ እውን ክንሪኦ ነፍሲ ወከፍ መጽሓፍ ቅዱስ ቅድሚ ብቐጥታ ናብቲ ምዕራፍ ምኻዱ ኣብዛ ኣብ ተዳልዩ ዘሎ መእተዊ እንታይ እቲ መእተዊ እዩ ትሕዝቶን ተጻሒፉሎ ማለት ስለዚ ኣብ ምዕራፍ ሓደ ክልተ ርእስታት ኣለዉ ማለት ብክርስቶስ ዝርከብ መንፈሳዊ በረኸትን ናይ ጳውሎስ ምስጋናን ጸሎትን ዝብል ኣብ ምዕራፍ ሓደ ማለት ስለዚ ኩሉ ግዜ ህይወት ንጽበ ስለ ዘለና ብክርስቶስ ዝርከብ መንፈሳዊ በረኸት ኢልና እቲ ብክርስቶስ ዝርከብ መንፈሳዊ በረኸት ከመይ ገይረ ክረኽቦ ዝኽእል እንታይ እንተገይረ ነዚ በረኸት ዝረኽቦ እዚ በረኸት ክጠፍእ ዝኽእል እንታይ ምስ ዘጉድል ወይ እንታይ ዘይግባእኒ ምስ ገብሮ ከም ዝገብር እዩ ኢልና ከነስተንትኖ ብክርስቶስ ዝርከብ መንፈሳዊ በረኸት እዩ ከም ኣርእስቲ ማለት ተኻላይ ኣርእስቲ ናይ ጳውሎስ ምስጋናን ጸሎትን ኩሉ ግዜ ሐዋርያ ቅዱስ ጳውሎስ ይጽሊ የመስግን ከዓ ስለቲ ዝረኸቦ ስለቲ ዝገበረሉ የመስግን ስለቲ ዝደልዮ ነገር ከዓ ብጸሎት ናብ እግዚአብሔር ይሓትት ስለዚ ክልተ ንኡሳን ኣርእስቲ ሒዛላ ምዕራፍ ሓደ ማለት መምህር ተክለ ማርያም ኣስፊሖም እዮም ገሊጾምልና ንሕና ከዓ በታ ዓቕምና ክንገልጸ ከለና ኣብ ተቐዳሚት ምዕራፍ እንታይ ኣርእስቲ ኣለዋ ስለዚ ናብ ካልኣይ ምዕራፍ ከይድ ከለና ብክርስቶስ ህያው ምዃን ብክርስቶስ ኣብ ተቐዳሚት ብክርስቶስ ዝርከብ መንፈሳዊ በረኸት ምስ በለ ብክርስቶስ መንፈሳዊ በረኸት ንረኽቦ እንታይ ዝገብረና ምስ ክርስቶስ ህያዋን ንኽንከውን የኽእለና ማለት ስለዚ ብክርስቶስ ህያው ምዃን ኢሉ ስለዚ ብክርስቶስ ኩላህና ብክርስቶስ ሓደ ኢና እዚ ብክርስቶስ ህያው ምዃን ከዓ እግዚአብሔር ኣረማዊ ተጋዊ ሰብኣይ ሰበይቲ ምሁር ዘይተማሃረ ዝብል የብሉን እግዚአብሔር ኩሉ ዘዝዘሮ እዩ ዝዓጽድ ኢሉ ስለዚ ኣብ ምዕራፍ 2 ከዓ ክልተ ኣርእስቲ ኣለዋ ክደግመን እየ ብክርስቶስ ህያው ምዃን ኩላህና ብክርስቶስ ሓደ ኢና ናብ ምዕራፍ 3 ክንሰግር ከለና ንሳውን ክልተ ርእስ ኣርእስቲ እየን ዘለዋ ማለት ዕዮ ጳውሎስ ኣብ ኣሕዛብ ጳውሎስ ከም ዝጸለየ እንጂ ጳውሎስ ከም ዝጸለየ ሐዋርያ ጳውሎስ ክቐንዖ ከሎ የመስግን ስራሕ ክጅምር ከሎ ከዓ ጽሊ እዘን ክልተ እዚአን ጸሎትን ምስጋናን ስለዚ ተገብረልና ነመስግን ስለዚ ጎደለና ከዓ ብጸሎት ንሓትት ኩሉ ግዜ
ስለዚህ ምስጋና እንተ ጎዲሉ ምጉርምራም መጽኢሎ ማለት ምጉርምራም እንተ መጽኢኻ በረኸት ዝበሃል የለን ደቂ እስራኤል ሰማያዊ ሞና በአፎም ከለው የመ ብርጭቅ ግብፅና ፊቕና እንዳበሉ ዘጉረምርሙ ነይሮም ከምቶም ዘጉረምረሙ ዝተቀዝፉ ከምኦም ከይተጉረምርሙ ተጠንቀቁ ይብለና ሐዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 10 ማለት ካብ ሓደ ጀሚሩ ርኢና ነርና ስለዚህ ምዕራፍ 3 ዕዮ ጳውሎስ ኣብ አሕዛብ ጳውሎስ ከም ዝጸለየ ይብል እዚ ኣብ አሕዛብ ጎይታ ዝሃቦ ተልእኾ እዩ ማለት ባዕሉ ዝመረጾ ዘይኮነ ኣብ ቅድሚ ደቂ እስራኤልን ኣብ ቅድሚ ነገስታትን ኣብ ቅድሚ አሕዛብን ስመይ ክጸውር ንዓይ ሕሩይ ኣቕሓ ኢኻ ዝበሎ ጎይታ ባዕሊ እዩ ስለዚህ ምስ ስጋ እንደምን ከይተማኸርኩ ናብ አሕዛብ ከድኩ እዩ ዝብል ማለት ክሳብ ድሕሪ 14 ዓመት ናብ ሐዋርያት ዝምለስ ማለት ኣብ ራብዓይ ምዕራፍ እሳውን ክልተ ርእስቲ እዩ ዘለዋ ብክርስቶስ ሓደ ምዃን ካልኣይቲ ከዓ ሓድሽ ህይወት ብክርስቶስ እንድሕር ከነተሓሕዘን ክኢልና ብክርስቶስ ዝርከብ መንፈሳዊ በረኸት ምስ ረኸብና እንታይ ንኸውን ብክርስቶስ ህያዋን ንኸውን ብክርስቶስ ህያዋን ምስ ኮንና ብክርስቶስ ሓደ ኣካል ንኸውን ብክርስቶስ ሓደ ኣካል ምኾን ምስ ኮንና ከዓ ብክርስቶስ ሓድሽ ህይወት ንኃጢአት ዝስዕር ንስጋዊ ትምኒት ዝስዕር ንኩሉ መንፈስ ሰይጣን ዝስዕር ሓድሽ ህይወት ንረክብ ሓድሽ ሓይሊ ንወሃብ ማለት ኣብ ምዕራፍ 5 ክልተ ርእሲ ኣለዋ ብብርሃን ክርስቶስ ተመላለሱ እዩ ስለዚ ናይቶም ኩለን ክንሪአን ፀናሕና ብክርስቶስ ዝርከብ መንፈሳዊ በረኸት ምስ ረኸብና ብክርስቶስ ህያዋን ምስ ኮንና ብክርስቶስ ሓደ ኣካል ኮይንና ብክርስቶስ ሓድሽ ህይወት ምስ ለበስና እንታይ ኢና ንገብር ብብርሃን ህይወት ንመላለስ እንተዘይ ኮይኑ ነቲ ኩሉ ዝረኸብናዮ ጸጋ ክጠፍእ እዩ ማለት እቲ ኩሉ ጸጋ ምንቲ ከይጠፍእ ብክርስቶስ ምምልላስ እዩ بدحريو أمعرف حمشة خلايتي سبعين سبيتين يلو نا هيوت مسرتن كسالنتن عي أملاح قدس تخلي سلازخونه مسرت نايت هيوت نايت خلصناها قدس قال كدان سلازخونه بزعبا سبعين سبيتين يلو ترى نجر كرجرنا خين قالسو أنا جنا إذا مستير زعبيو أنا جنا بكريستوسن ببيت خريستيان نبيت خريستيان كم مرعت نكريستوس كم مرعوي جرو يجلس مالد أمعرف شديشة كم موداتا ثلاثة أربعة أسانا رستلوا بزعبا ولدن ولدن بزعبا جزاءتن ويتاتن بزعبا منفساوج نيموداتا بركة سلام مدمدمتا سلام تحيز الله مالد سلازي بجكا معرف شديشة كلن ككلتا نسات هارستي أن هيزن زلوا سلازي حموشة هارست ببخلتا عسرتا نسات هارستلوا مالد أبتحنتي جز نايت الرازناسي أبتحنت جز فرقة أتصمق مالد منالبات تسمع الله سلازي كمتي ممهر بزحات موكس نايت رقامي كومنتاري هولي بايبل كمون ناي قدسان أبوتات نتايلون جلس أمو أسفيهم زجلس أو كمون خد جلس عقمي يدلي موكس مصحف يدلي جزية يدلي كم زجبر زلوا خجن نتنزل برار أسات هانستي سمو قابلنا تاينا تمهرنا جي كم زي أجرن ده زي تسابقا أواسينا حاجة رغبنا يمخالنا مالت التححزلنا منتي بكريستوس زركب منفسه وبركات بكريستوس زركب منفسه وبركات مس رغبنا أنت أين نخون بكريستوس كأهيوان نخون بكريستوس هيوان مسكوننا بكريستوس حدا نخون حدا أكل نخون أكلات كريستوس نخون بيت مقدس أملاك نخون سلازي بكريستوس حدا مسكوننا أنت أين نخون حدش هيوتي سماوي هيوت أملاخاوي هيوت نقول نتي علماون سيطاناون مدراون حلافن حساباتن زعنا قفلنا نجر نخن سعر حيل نركب مالت سلازي تكبانات الشعو نتقول استقبر الناس أجان معقب ببرهان كريستوس من مللاز أتادك إسكاز اللخات تنس كريستوس كبرها الكاي عبد معرف شدشة بزعبا 70 سبيتن مسبلة بزعبا ولدن ولدن جزاءتن قيتتن بزعبا منفسا وق ناي موداتا سلامتا ازين إناري إنا أب ملخت هوري قدس باولوس ناب سبي إفيسون سلازي ازي أب معرف شدشة ولا حنت كي بخورنا تراي شدشة معرف شدشة قباي
ሓደ ወርሕን መንፈቕን ወይ ሓደ ወርሕን ፈረቓን እዩ ዝገብር ማለት እዩ 6 ሳምንቲ ኣብ መንጎ መድሃኒ ዓለም ኮይኑ ካልእ ጉዳይ እንተብኪሩ ከዓ ናብ 2 ወርሒ ገፁ ይኸይድ ስለዚ ኣብዚ 2 ወርሒ ዝኣክል እንታይ ኢና ተማሂርና ኣጠቓሊልና ቀድሚ ናብቲ ዝመፅእ ጉባኤና ምኻድና ኣጠቓሊልና ክንሪኦም እዮም ከኣትዎ እንጅምር ከለና መእተዊ ናይ ብምሉእ ኣቕሪቦም ነይሮም ሕጂ ከዓ ደጊሞም ናይ ኩሉ ናይቲ 6 ምዕራፋት ዝረኣናየ ኢና እሞ ይቕሬታ ግዜ ወሲደልኩም ካብዚ እንታይ ኢና ተማሂርና ሕጂ እቲ ግዜ ናይ ጉባኤ እዩ ናብ ጉባኤ ሰጋግረ ኣለኹ ካብ መልእኽቲ ሐዋርያ ቅዱስ ጳውሎስ እንታይ ተማሂርና الرايت جزيناي ناي جوبايو انتاي كابزستن تنايو كابزتردانايو وي حتون تلينا اتعنا نازي ناي شديشة معرفات صمع كله عب جزيو ناس تنتين نيرنات ذكرويهما اتي هاريا باولوس عب لبو زنبرا بزعبا تابعت خريستيان بزعباتهم قلقل تحجون بزعبانا بمنفسو ابتناي وشت سب بحيل من انت خبرتعو كم تهبتو خبرو خباكم اسلا الله لدكنا سقاويان نخون منفساويان نخون بزح من يلوم بزح نصلي يلوم بزح نحال يلوم نخون هواري قدس باولوس جن بمنفسو ابتناي وشت سب بحيل من انت خبرتعو هي وشت سب مال انتاي مال كم تهبتو خبرو خباكم اسلا الله سلقالات እግዚአብሔር ተመስገነ ይሁን حراي حاونا መምህር ተኽብሎ أنا سنة بعشي ولا تنسى فقرني تخوينهم سي رأي يوحنس معرف كلت معناتنا بسبب إيفيشن دي تتحفظ ملفتون على نساسي بتاع ما قداسي تيامو كان بقولنا زفقلو تخوينهم رأي يوحنس معرف كلت معرف كلته كافة حاري حساب شوعات رأي ربنا بملاك السلام እግዚአብሔር ይደግፍኩም رأي يوحنس معرف كلته كاب قصر خندي ካብ ሓደ حساب شوعات ካብ 7 رأي ملእኽቲ ናብ ቤተ ክርስቲያን ኤፌሶን ናብ መልአኽ ማሕበር ኤፌሶን ጽሓፍ እቲ ኣብ የማና ኢዱ 7 ከዋኽብቲ ዝሓዘ خلتن 7 ቆምቲ ቀንዲል ወርቅ እውን ዝመላለስ ከምዚ ይብል ኣሎ ግብርኻን ጻዕርኻን ትዕግስትኻን ነቶም እኩያት ሰባት እውን ክትጾሮም ከምዘይከኣልካ ነቶም ሐዋርያት ኢና ዝብልዎ ዘይኮኑ ተዓዚብካዮም ሓሰውቲ ኮይኖም ከም ዝረኸብካዮምን እፈልጥ ኣለኹ ትዕግስቲ ከዓ ኣለካ ስለ ስመይ ኢልካ ተጻዊርካ ስለ ስመይ ኢልካ እውን ተጻዊርካ ኣይሰልከኻን ገና ኸነታ ቀዳመይቲ ፍቅርካ ሓዲግካየ ኢኻ እሞ እዚ ረኺበልካ ኣለኹ እምበኣርሲ ካበይ ከም ዝወደቕካ ዘክር እሞ ተነሳሕ ነቲ ቀዳማይ ግብሪ እውን ግበሮ በዘይኮነ እስክመፀካ እንተዘይተነሳሕካ እውን ነቲ ቆሞ ቀንዲልካ ካብቲ ስፍርኡ ከዝብሎ እየ ግናኸ ነታ ኣነ እውን ዝፀልኦ ዘለኹ ግብሪ ኒቆላውያን ንስኻ ትፀልኦ ኢኻ እሞ እዚ ግዳይ ኣለካ እንዚ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ ነቲ ዝስዕር ካብታ ኣብ ገነት ኣምላኽ ዘለኦም ህይወት ክበልዕ ክህቦ እየ ስለቃሉ ምስጋና ይብፅሕ አሜን ቃለ ህይወት የስማዓልና ቦናይ እግዚአብሔር ይደግፍኩም راي نباهم ممهر تخلو هو حجس زيادة أترينا لله كابتي أمنس زنبرم سلازر حقو حجين تدارينا أب ترك مالتي إفسون حجي زمانه ترك دولو ولا حنت كرسنا زبحال يلا كابهم تفي تبرحانون كابهم الحقين
حجسي كابز خمزير حنا نحناون كم خاين خمسي كنفرح لنا نتيجة توحبنا تقاسي كن حزوخم دلنا بتقولتن بتقعتن تهارب أولس بلنا دلوسي أبنا نحدكم بفقر جيرنا كن أسرو يجب أن نموني نزي كري واصل الزلوخي أبغى أشغال يغني له سلد دقفموني عليه هو يسمع لنا حونا مرتخ ماريا ما بنا بملأك سلام عليه هو يسمع لنا صبغ استتاح هذا مستيري كل جزء إجزابير نحنا دك سبات بزح تغير لنا بحنت قدو لينا كنقف ويكوننا قرامر من الدالي أبساب كنا بأملاخ كل جزء إجزابير جن بصبغنا يزجمر كل جزء إجزابير صبغ سلازخنا بصبغ يزجمر نتو قدو لناون كنقفنا وي قزعنا وي كوقسنا زي كونس تعلامة إذا قدي لك اللو زبلنا نخن الساحي مالت سلازي بزح صبغنا يروى مالت قويتا خمس كرلو خلو قبرخان صعرخان تعقستخان نيل بقبري بصعري بتعقستين كال مواسي وعصب سحلو نتوم وكيات سبادون كتصورون كم زي كالكا نتوم هواريات هنا زبلو مو زي كونو تعذيب كايم حاسو تخينون كم زخاب كايم مفلت تعلو خيل سلازي كميز مسألة أقلقلوت كم زنورو أمنتي إنا هواريات هنا نابولو نابت محبر رأتيهم نت محبر كزرقون نزموصو سباتون بخمي مصلو عليليو يعاقتهم كم زنبرات كسلوهم كم زي كألب مالد تعقستها علو كايلو انت تصبصي من ينبب حدا سلاسم الكون تصاور كايل ايسل كخانك سلاسم كريستوس كا بزح نجر كم تصاور ينجر سلازي حنت نجر جنيبل جناخه نتقدمي تفقرخه حديكايا اخمو رخيبل كالو كل اقلقلتنا تفقر زي جبار مخنياتو نغزابير املاحكا بملو لبخا بكل حيلخا بكل امرخا بكل حسابك نغزابير املاحكا افقرو ازيا تقدميتي زازياي እግዚአብሔር ዘስተውዕሎ እምሮ ይሃበና ደጊመ መምህርት ማርያም ሓውና ዘበና አገልግሎትኩም ይባርክ እግዚአብሔር ስለዚህ ብዙሕ ኮንጎይ ብዙሕ ክንደክም በተዓቅምና ዝኽእሎ ብዙሕ ክንደክም ንኽእልና ግን እቲ ፍቅሪ ኣምላኽ ብፍቅሪ ዝግበር ዕዮይ ሓላፍነትና ስለ ዝኾነ ካልእ ስራሕ ስለ ዘይብልና ነግቢ ዕለትና ካብኡ ስለ ዝኾነ ዘይኮነስ ካብቲ ብፍቅሪ ዝግበር ኣምላኽ ማለት እቲ ሓጣኣን ኮለና ዘፍቀረና صلاة كلنا سلنا أم مسكال بدوم زعدجنا نزوع لا تزي تاب فقرة تجبر يلوالو مالد سلازي إذا ما رحمة خريستياننا يفيسون فقرة أملاحات فيه سلازي قوي ثاقن أفدق جاي نقرو مالد أنت عايز نقرو كابي كم زودق كذكريل مخنياتو هال تبل فقرة كريستوس سلاز نبوري نزو كله عقل قلت كجبر خيلين تحرقن كي تفلتو سيطان نتافقر كريستوس وسيدوا مالن سلازي كابي كم زودق كذكرمو تنسحي نتقدماي قبرخاون قبرو انده زي كونس كما ساكايا انده زي تنسح كاون نتقاوام قنديلكا كاب سفرو كذبولي خبز خمزي سورنا اكزابير سلازي لومي نتي مرحبا تخريستيان قد مخلط تاشح عمت اب افيسون زنبر مرحبا تخريستيان زي كونس لومي زمال اختزي نعاين نعاخاتكم مني كمتي ممرحاونا مرتخم ماريام زبلو سلازي لومي اتانو بزحات اما خلاي مبراق ونا بإراب إيطالي عبينا امنت مبقس زنبرة على الهواريا يوحنس كي تدفع كوكب زي افيسون تباهيلو زنقرلهم كن دايما مهاران زفرية بوتا لومي كم زخوينو اللوي سلازي ممنتال صقخ اخمزلو عب نغري مو እግዚአብሔር ይደግፍኩም ሓውና መምህርት ማርያም حراي كالوت كابز معرف كابز مصحف ملقته ሐዋርያ ቅዱስ ጳውሎስ ናብ ኤፌሶን እንታይ ኢና ተማሂርና እንታይ አስተንቲና حراي ክሳብ ዝዳለው ሓውና ዶክተር ክፍላይ رأي أبونا يقني لي كنزي أبوي مرقتا زنقرنا بزحالة في الصومنات كمون
መምህር ከም ዝመሃሩና ስፍሕ ብዝበለ መልክዕ ተማሂርናዮ ኢና ነዚ መልእኽቲ ናብ ኤፌሶን ስለ ዝኾነ ከዓ ቅድም አንቢበየ ነይረ ዝሓለፈ ዓርቢ ኣቦይ መሪጌታ ንሎሚ እንጋብኣሉ ዝመልእኽቲ ምዃኑ ምስ ነገርና ከዓ አንቢበዮ ዋላ እኳ ደጋጊመ እንተኣንበብክዎ እዚ ዓሚቕን ምስጢራውን መልእኽቲ ክርድኦ ዘይክእል ኣለዎ ጥቕስታት ኣለዎ ግን ዋላ እኳ እቲ ዝብሎ ቅልል ዝበለ እንተኾነ እቲ ዝተምሃርኮ ኢለ ዝሓሰብኮ ከካፍል እየ ኣዝዩ ሕፅር ብዝበለ ብዝተፀምቀ መንገዲ ቅሪቦምና እዮም ግን ኣዝዩ ሕፅር ብዝበለ እዚ መልእኽቲ ኤፌሶን ኣብ ክልተ ክፍል ይከኣል ኢለ ሓሲበ ኣብ ምዕራፍ 1 ክሳብ 3 ኣብ ድሕነት ወይ ምድሓንን ፀሎትን ዘተኮረ ክኸውን ከሎ ምዕራፍ 4 ክሳብ 6 ከዓ እቶም እተፀውዑ ወይ ዝድሓኑ ብቑዓት ኮይኖም ዝመላለስሉ ኣካይዳ ምምሃር ዝሓዘ እዩ ስለዚ ሕልፍ ሕልፍ ኢለ ንምጭላፍ ኣብ ምዕራፍ 1 ንእግዚኣብሔር ኣቦ ድሕሪ ምምስጋን ብክርስቶስ ዝባረኸናን መንቅድ ዘይብሎም ቅዱሳን ክንከውን ዝሓረየናን ብደሙ ምድሓን ማለት ሕድገት ሓጢኣት ኣሎና ይብል እሞ እቶም ቃል ወንጌል ሰሚዖም ብክርስቶስ ዘይኣምኑ ብመንፈስ ቅዱስ ከም ዝተሓትሙ ይፅሕፍ ኣብ ምዕራፍ 2 ቁፅሪ 5 ከዓ ንኣና ብበደልና ሙታት ከሎናስ ምስ ክርስቶስ ሕያዋን ገበረና ብፀጋ ኢኹም ዝድሓንኩም ይብል ብተወሳኺ ስለቲ እምነቶምን ፍቕሮምን ብፀሎቱ ከም ዘመስግንን ከም ዝዝክሮምን ይገልጽ ኣብ ፍቕዲ 17 ክሳብ 18 ዘሎ ፀሎቱ ከዓ ኣምላኽ ጎይታና ኢየሱስ ክርስቶስ ኣቦ ኽብሪ ብፍልጠቱ መንፈስ ጥበብን መንፈስ ምግላፅን ምእንቲ ክህበኩም እሞ ኣዒንቲ ልብኹም በሪሁ ተስፋ ፅዋዓው እንታይ ምዃኑ ሃብቲ ርእስቲ ክብሩ ኣብ ቅዱሳን እውን እንታይ ምዃኑ ክትፈልጡ እፅሊ ኣለኹ ይብል ጸሎቱ ብምቕፃል ኣብ ምዕራፍ 3 ቁፅሪ 10 I think ካብ ቅድሚ ቁፅሪ 19 ካብ 16 ኣቢሉ ይኸውን ሓንቲ ሓሳብ ገለፅዋ ሞ ክደባይ ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ሰዲድኩምን ተሰሪድኩምን ምስ ኩሎም ቅዱሳን ምግፋሑን ምንዋሑን ምዕማቁን ቁመቱን እንታይ ምዃኑ ምስትውዓል ክትክእሉ እሞ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ ክሳብ ኩሉ ምልኣት ኣምላኽ ምእንቲ ክትመልኡ እፅሊ ኣለኹ ይብል እዚ ጸሎት ናይ ብሓቂ መሳጥን ኣእምሮ ዝብርብርን ኮይኑ ረኺበዮ ፍቓድ እንተኾይኑስ እዚ ጸሎት እዝን ጸሎትኩምን ንዓይ ይግበረለይ እየ ዝብል ኩላህና ከምኡ ይግበረልና ኣብ ምዕራብ 4:1 ድማ ደጊም ኣነ እሱር ብጎይታ ነቲ ተፀዋዕኩምሉ ፅውዓ ብቑዓት ኮይንኩም ክትመላለሱ
نتي ممللاسنا نمعدي امعدكم ኣለኹ ብምባል ይጅምር ከምቲ ካብ ምዕራፍ 4 ክሳብ 6 ዘርዚርዎ ዘሎ ከዓ እቲ ዘድሊ ነዊሕ እዩ ደይጠቀስክዎ ንህሉ ካልእ መልእክታት እንተረኣና እውን ክነውሕ ምኽኣለ ግን እቲ ዘድሊ ትሕትና ለውሃት ህድኣት ፍቕሪ ብናይ ከምቲ ሓሳብ ዘይምምልላስ ንሓሶት ንዮም ምባል ሓቂ ምዝራብ ንዲያብሎስ ስፍራ ዘይምሃብ ሰናይ ዘረባ ዘይጠቅም ዘረባ ዘይምውፃእ ይቕረ ምባል ምንዝርናን ኩሉ ርክሰትን ዘይምስማዕ ንግብሪ ጸልማት ዘይምሕባር ፍቓድ ጎይታ እንታይ ምዃኑ ምስትውዓል ብፍርሃት ክርስቶስ እዙዛት ምዃን ኣጽዋር ኣምላኽ ምልባስ ዘጠቓልል እዩ ነዚ እቲ ትምህርቲ ድሕነትን እምነትን ከመይ ክመላለሱ ከም ዘለዎም ይነግረና ዘሎ እምነትን ተግባርን ከም ዝተተሓሓዘ ከዓ ይገልጸልና ኦፍኮርስ ከም ዝበልክዎ ትሊስ ነዊሕ እዩ ግን ኣብ መልእኽቲ ጴጥሮስ ምዕራፍ 1 15 ከም ዘሎ ከምቲ ዝፀዋዓኩም ቅዱስ ዝኾነ ቅዱሳን ኩኑ ዝብሎ እዚ ሁሉ ንቅድስና ዘመልክት ተግባራት እዩ ቁርባን ሚሐ ይቕሬታ ናብኸም ኣቦና ቃለ ህይወት ብጣዕሚ ፅቡቅ ኣብ ልብና ይሕድሮ ፅቡቅ ኣስተንትኖ እዩ ብሓቂ ናይቲ መልእኽቲ ከፋፊልካ ካብ 1 ክሳብ 3 ዘሎ ንድሕነት ጸሎት ካብ 4 ክሳብ 6 ኣመንቲ ክንኮኖ ዘለና ናይቲ በረኸት ተሳተፍቲ ክንከውን እሞ ብጣዕሚ ምስ ኣስፊሕኩም ዝገለጽኩሞ ዝውስኸሉ የብለይን ቃለ ህይወት ይስማዓልና እግዚአብሔር ይደግፍኩም ኣቡና ዶክተር ክፍላይ ኣራይ ካልኦት ካብዚ እንታይ ተማሂርና ካብ መልእኽቲ ሐዋርያ ቅዱስ ጳውሎስ ናብ ኤፌሶን እንታይ ተማሂርና እንታይ ተረዲእና እንታይ ኣስተንቲና እንታይ ረቢሕና ወይ ዘይበራሃልና እንታይ ኣሎ ኣብዚኣ ናይ ህዝቢ ኣታ ናይ ጉባኤ ኣታ ግዜ እሞ ግዜና ንጠቐመሉ ቃለ ህይወት እስማዓልና ኣቦና ኣዛ መምህር ተኽሉ ዓንተ ወይ ዘስተንተን ኳሲ ኣዝያ የዳምፃ ነይረ ክብል ከሎሲ እቶም ኣጋንንትስ ኣዝዮም ኤክስፐርት ከም ዝኾኑ ኩሉ ኣብ ማለሲ በቃ ዝሕብኦም ነገር የለን ማለት እዩ ሕጂ ኣዝዮም ሓያል ኣምላኽ ኣለና እንዲንዓና ግን እሶም ከዓ ነቲ ዝተጣማዘዘ ነገር ብዝተፈላለየ መልክዕ ከምፅኡልና ኣብ ህይወትና በቃ ድልዋት እዮም ማለት እዩ ሕጂ ምስ ፈለጥካ ምምላስን እምበር ምስ ፈለጥካ ምጥፋእ ኢለ ይፅሕፋ ነይረ ሕጂ ምስ ተፈለጠካ ክትምለስ እቲ እግዚኣብሔርና ዝደልዮ ምስ ፈለጥካ ንድሕሪት ክትምለስ እምበር እንታይ ኢለ ፅሒፈ እምበር ምስ ፈለጥካ ምጥፋእ ሕጂ ከይፈለጥካ ገብሮን ምስ ፈለጥካ ትምለሶን ኣዝዩ ፅቡቅ ጥዑም እዩ ምስ ፈለጥካ ትጠፍኦ ግን ኣዝዩ ጥፍኣት ማለት እዩ ሕጂ እዞም ሓያላት ዝኾኑ ከዓ ነዚ ኣዝዮም ከም ዝሰርሕሉ ነቶም ገበርቲ ክፉእ ሰናይ ማለት እዩ ገበርቲ ሰናይ ዘይኮኑ እቶም ዝተዓፃፀፈ ብዝተፈላለየ መልክዕ ገይሮም ክመፁካ ምዃኖም እና ኣብዚ ከዓ ቃል ኣምላኽ የድልየካ ምዃኑ ኣብ ሂወትካ ይብል ነይሩ ነዚ እኔ ኣስተንቲነየን ይፅሕፈን ነይረ ማለት እዩ ፅቡቅ ጌርኩም ግለፅኩልና ኮነ እግዚአብሔር መስገን እቲ ከምቲ ሓውና ዝገለጽኩም ኣዛ ቅዳሳን ሓብትናውን ዝገለጽክዮ ብዙሓት ኣቦታት እንታይ እዮም ዝብሉ እቲ ሰይጣንሲ ካብ ኣዳም ጀሚሩ ክሳብ ሕጂ እቲ ተመክሮ ናይ ውግእ ዘለዎ እዩ ስለ ዝኾነ ከዓ ሰይጣን እቲ መጻረርትኩም ዝውሕጦ ደልዩ ከም ዝጓዝም አንበሳ ይዘውር ኣሎ እሞ ኣብ እምነት ጸኒዕኹም ተቃወምዎ ዝብል ማለት ስለዚ ኩሉ ግዜ እቲ ሃይሊ ናይ ጸላኢኻ ምንዓቕ ወይ ዘይምፍላጥ ብጣዕሚ ከቢድ እዩ ካልኣይ ከይፈለጥካ ኣብ ጌጋ ጸኒሕካ ብፍልጠት
برهان وانجيل بريهل كان أب أملاك تمسك عاب بركاتي مالتي برهان بريهل كاس أني هنا أبسل مات كتملس جن بتعمي كبيري خابزهم مصورنا إجزابير نزخ قلز كله هاري قدس باولوس نابسب إبراهيم معرف شديش شغطري 4 تايزبل حساب شديش مالتي نتوم حدا جزي برهان زبرهان لهم تسمى وهبت كاز تعامو تماقلت منفس قدوسون زخونو تسناي قال أملاخن حيلت هاتمس علمن كاز تعامو نتودعو نودع أملاخ كم بحدش نرؤسهم سلسقلوا بجهد ونزلا قصلوا سلزخونو كم بحدش ننسحاق حدسو أي كعلوم زابير كابز 5 سورنا سلازي نفلتات زي كون دحنات انت داخوينو بانصارو نطفات يزخون صحافتن فريساويانن صدوقاويانن فلتات زي نبرو ما يكونون نحق مسيه مصحف بزي مصحف ابو مرعوم زحزوا يميل از فلتات زغن ندحنات هايكونومن حوري قدس باولوس بزعبا فلتات زي الزارب كله اب رومية الشعاته أبز تجاجي فلتات دا خوين مبرك أنا أملاخ كم زلوا مسفلتين أمن تايجن أبز تجاجي فلتات ندحنات نتفاعت زخون فلتاتي سلازي أخا قدس بيت خريستيان إتهم قدسان تبلهم نتزع عملوا قدس قنوع عمنت بهيوات زنوبرلو إله هذا خابتي أبوتات بيت خريستيان نبلهم قال هيوات يسمع لنا مع ذا قدسان حابتنا هراي كالوت هراي እግዚአብሔር መስገን ቲ ብዙሕ ግዜ ፈተነታት በዝሐና ንሕና ድኹማት ኢና ነቲ ብውሽጥናን ብደገን ዝመጽእ ፈተነታት ክንጾሮ ኣይንኽእልን ኢና ወይ ንጽገም ኢና ከምኡ ኢና ንብል ኩላህና ኻባይ ጀሚርካ ሃዋርያ ቅዱስ ጳውሎስ ኣብዚ መንፈሳዊ ውግእ ኢልዎ ዘሎ ግን ቀደም ተኸተል ሓውና ዶክተር ክፍላይ እውን ጽቡቕ ገይሮም ኣብሪሆሞን እየመ أبتا إفيسون معرف شديشة كاب 10 تزلو منفسا وقع زبل أما علتا وعلتنا قالنا غير بحسابهن تسفاز غرز برهان كذا سألمت حسابات كن مسخول لنا قال كابتن أسوار قولي لن كونا مخناتو أسوارو زي تعاد كسب مرخ ويموت يخون مالت سلازم تايلو يجميرو بقويتان بصنعات حيلون برتعي بحيلنا بخلنا بتبابنا بسلطاننا بجنزبنا ندحر كنسرح فتينا قرب كيكرنا إنا درقوس نبل مالت أجتايلو بقويتان بصنعات حيلون برتعو نفحصو سيطان مقوامو من تخطكولها كله أسوار أملاخ العلوي اتقلسنا مسقا من دمن هاب سمايات مسكوفات منافستي مباري مسقا دمن ايكونومي سلازي كل جزي أوقع علم سلازلنا سعرتن بر تسعرتك هين خون من أنتي يتي سلتنا يتوقعن أسوار وقعنان معلتاوي كان حدثو يقبعنا مهنياتو وديت سيطان أين سحوتاتنا أمو أين سحوتانينا أمو كي بلس ألنا إلي زوحت أدليس كم زقاز دمان بسا يزور الله أبزي علمنا زدالوتو ناي زوم مالت مكان انسسا كنفز اللون قويم كركبون زي كله كم بعل تلبردوز مثلا تخلا أنبسا نبري كم يقرون كم زقبتون كم يقرون كم ذهب دون اندحرينا تملسنا نرأيهم منتناي مكان انسسا لك عقان انتخم قريم مهم نفسات زهاد نيل بخمية تالولوها بخمية يقروها بخمية يقبتوها مخنياتك على أملاح كميلو هواري قدس بيتروس أمعرف حمشتا قطري شمونته صلاحكم ديابلوس زوحت أدلي كم زقاز مان بساي دور عليه سلازي امنت صنعكم تقاوموا سلازي قبل كلها اتنامنا يزل عالم كبر صواعكم املاح كل صقها قرب غزي حساره مكرا من صقامكم نسو خصنعكم كسرتكم كفصمكم كبرتعكم سلقالاتو እግዚአብሔር ዝተመስገነ ይሁን ስለዚህ እቲ ناي زمانات كله ناي تمكروا زلوا ميم كفاءات منافست مالت እዚ ኮይኑ ግን ብርታዓት እዮም ማለት ኣይኮነን እቲ ኣጽዋርና ዓና ዝሃበናኻ
كما تشدو كيسي وأقاربته وديبا كل حيل سلاي تمنن عن قريبتن كل حيل سلا أنك ترقصو السلطان هبكم الله باتن استزهاب الناس سلطان إنا نسعر بسقاوي حيلي بوي بسقاوي كألة هيكونن مال سلقالاتو بزابير استمسقنا يهون هراي كالوت نحن أنت لنا أملاك أنت فقدو ناب ملغتا واري قدس باولوس ناب فيليبيسيوس إنا كنسجر سلازي قدمنا بمعراب مئتاونات أب مجمريا مئتوي مصحف كميلو خم تصحفه من تاي كم تصحفه تحسون نايت مصحف مئتون تحسون على كل مصحف قدس أبزا أباد دالي مزلو مالت سلازي أمبي بنايو كنمس سناي نجاري هناتو أمبي بنايو ندحر ثاني هنا كفافي لنا نتا معرف هذا انتي تحس لنا ندحر أمبي بنايو ثاني هنا أبزخن سمع أبزخن أمبو لنا خا زيادة عند برهن دا تقلص أي خير مالك كم بيبنا أنت مزينا جن حدش لزخون نخن حزوا أسأجمنا حساب نخن هبلون أي نخل نما بيستغل متن جزية كنبا كندت ناي تلفزيون ناي كالن ولا أيهون 10 15 دقيقة معلت انتهي بناجن عب برخاتين عنا عب فلتأتيون الرأي زخونا حسابات حتى ويريتون تلنا قرب دقائق قالوانا دحر زخونا حسابات زي بالناجن أبونا أبي ملاك سلام قال معدان هيبهم بصلوت كعسولنا نبونا ناب أو دم هرت بخبري عدم كابتن تاعكم مش ما زر لكم فيليبيسيوس ده دحرياسن نزمت نحن أنت لنا أملاك انت فقدو أب ملغ تهاري قدس باولوس نا فيليبيسيوس ده دحرية في سونا الله مالد اوكي أبونا هيوتي حتى نشتي نجر كستم ولا أمسورة مودعتا دا خوي نمبر أكمل إنوي ممهر تخلو ولا دكتور كفلاي كلهم تينا من فسا خمي جيركا بس أملاك كم تقرب حد شوات تقبر كم زر لك كله تقليج إنه بحق تصبو بالتعميق إذا أخستك أعزانا يساب عين سبيتسي كست مس أختب بتعمي بزني على ما وطريقه خلا خاسي ولا بتقال سوين معرنة نايدك انستيلو بزح جزية بيلي جن اتباعي بيك أبزي أخا حجي بدم بيجيرو تنتنا سريع وانا له اتسابعي رأسي تاسبيتي ناي جزا ناي بتا خريستيانيلو بدم بيجيرو اتينا أملاخ ريلي ناي بحقي أنا بتي قري أخر له حجي اتنا على ما وزن برا نايدك انستيو معرنة قري أخر له نزين حجي غمهار أخر لونسي أبتني أملاخ زلو مر نحكي بزيز خير نيرو تتخونسي كلها ناس طبق لايف محلفة طبق قال كيدان محلفة إزبل نزيخ حج خنبلو خلنا أبتني على ما وجن بوقا بالكات راي معرنتا كل اللي بعصيخ نديك ستاي نيرو ولا أبت لايف نايتن دك نستيوين معرنت كوينون ديل كازح تساب زبل مرد عينا برن كم زح جز قال تسألنا زلو تخابابير كان ترادا ديخان نسو ناي انت أتوزل لازك رئيس سبيت أمينو كمتي كريستوس رؤسو محبر زغانة نسو مدحان سجا خائيو سبعي كا رئيس سبيت يومو أتنا نستي كم نقويتا جيركن هلا محبنا بدلنا عزيزة نحن عم نبدلنا كسل هي وتحبتي من داي أوكي دحان كده حجسي صبق كستاينا تماهرنا مو زاناي معرنت بلا خلو خاصي أبزي أمر بتني أملاخ مور معرنت اللو إلي كستنتنا تسنحي خبتناي علماوي نقبرو نبرنا نيرنا يو سارحنا اللو سقا حجوين ولا حانت خمتو تولونا خلو جزي ناي سبتو خوينوس أي سرفنيو ناي أملاخ تخوينو جن زفرو سيلا نندخمكم تمرنا خو بس دا مسو أخستاخ قبرات تسنحي حجي كندي معرنت مسألة تقاليسن ولا حنتي ستيل أبا هواه يزلو بزنا أملاك كنا نيرنا تنخون جناتين أتشوفك استيم ودغنا إليه كستنتنا تسنيه thank you እግዚአብሔር ይመስገን በአምሄ ሓውና ተኽሉኽ ገልጽ ከለውሲ እቲ ንሰብኡ ዝተዋህበ ትእዛዝ ይኸብድ ምክንያቱ እንታይ ኢሉ ከምቲ ክርስቶስ ዘፍቀረካ ጌርካ ንነፍስኻ ንበዓልቲ ቤትካ ኣፍቀራ እዩ ስለዚ ንኽትእዘዝ እዚኣ ግበራ ተባሂልካ ንኽትገብራ ቀላል ነገር እያ ማለት
كم تكريستوس زفقرك غيرك هتفكر جن صقا يدلي ماني قال هيوت يسمع لنا هيوت حبتنا Thank you. كم غيرنا كيدانا خنخبر ما بخبر كريستوس كنكبر بدكنا خنكبر كان እግዚአብሔር ቅዱስ ፈቃድ ይሆነልና አቦና ናባሁን Okay. أرى أني البناء زمان أقلقلتكم بارخ حاولنا ممرون توساخي نتن شديش معرف تغلل أبيلكا كالايسا أبريخا زمهر كانا أملاخ نبكلو غزخا برهاني هبكا حفتنا معزاز ماريا ملاختي اسمع لنا ما يدينا قدس رنجل مريم برخة ردي أتعلم كافلنا كلكم حسابكم كتبوا تردعكم كتقلصوا زمسكم دما كلكم زيابير زمن أقلقلتكم يبارخ أبتاب كلكم كتقلص دسنحت منفساوي وقعت بالابتا شاد شيتي معرفنا حواريا باولوس نبي إفيسون دارجا كل تباهيليو تام قصري عسرت الشعتن قصري عسراني كرئي دالية تمنفسا وقع كما يمخانو تمصاررتنا قليل كم زي كونه طرحنا تصنيحنا كعوتلنا كم مخانو اتزغبعنا اصوار صيرنا اندحر صنيحنا بصلوات تنقحنا ناي مدحان قرا عبر سنة تأتينا ناي من سيف وين مالتك على أملاخ انت حيجنا قن كنود كم زي نخل كن عوة تنبر السوق عوة لنا كم زي كئل مستزاربة حواريا باولوس ناي قول ليو إذن كلتا تغسي زي عندما تزاريبو مئنتايون آفاي مسكفتكوس نتمستر وانجل بتبعات كنقر قالك وهابني أب آفاي مسكفتكوسي نتمستر وانجل نتعنقت وانجل نتقال وانجل بتبعات كنقر قال كوهابني مغنياتو قال أملاك كتنقر تبعات يدليكايو بفرحي قال أملاك كتنقر بسكفتا تشعريركا قال أملاك دما كتنقر أي تخيلن إخا مغنياتو فريحكا تشعريركا تسكفكا اتسابكو اتنقرو قالات نتوم سمعتون أبكند ندحنتهم نودقتي كخون أبكند غنيحو كاب حاتياتنا بصدقي كاب صقام نابيمان كاب برهان
يقرأ خاب سلمات نبرهان زملسهم أو نخنبرو صبو كم زلو مليشن تاي زخون محنك أقي زخون أما أنتاي عفاي مسكفتكوس نتمستير وانجيل بتبعت كنجر آلكو وهابني بزعبو بموقع تأثر كل أخي يمو كم تزقب أنه كوينة نمزراب بوك تبع صلي لي كنتي حاونا ممر دولو زي ملأخت زي هاريا باولوس أبيت ما أسرت كوين يصحفوه ما أسري إدما وانجيل سلز نجارئي نكرسس سلد سبخة اتبزع بقو تأثرك إزول زلو ما أسري انتايو سلام انتاي نكرسس تساب كل خاك سلام انتاي الوانجيل تنجر الله خايو هاريا باولوس كنت إزول زلو بزعبقو بموقع تأثرك كل أخي يمو كم تيز قبا أنو كوينة نمزراب بقو كتبع صلي لي كم تزقباكا كتنجر كم تزقباكا غركا كتسمع صلي لي غنياتو بتنسخاتو زاربو بزا حسابات ويكودكو يم ويكتنسو يم وي هوت كروخ بيهم وي دما بنفسي كموتيهم أما إتي كاب عفنا زوات بحلفي أما ريحنت زلونا حلافنت معارق تقبلنا نزي هواريا باولوس زبلو زلو بتبعات كنجر قالوا كوهبنا نتستوهبنا قالوا دما كم تزقب أجرنا نمزرابو كنتبع كنصنع صلوات كم زد لينا يو زنجر زلو دقاقيمو ممر لنكنا سلطم أقلقلتي أبوتاتناون كنصلي كم زلنا إلو بزح جزيك أقصاقنيو ناي بحق دما أدلايتن نزا هواريا باولوس كم تزقب أن نقرب بتبعات من تخنا قرسي صلي لي هنياتو اتززرب قال ناي تزنقر ايكونن تزنقر انت ايلو اخي نهزكيل ون نبي هزكيل እግዚአብሔር انت ايلو ابتن بيت هزكيل معراف 33 قطر شوعته بعرسي اتاود سب ابيت اسرائيل حلاو غره اقي مكايه نتقال كاب افي سمعمو ابكن دايكونكا اطنققوم نتقال كاب افي سمع سمعنا نحلف له صحف انبيبنا دما نحلف له صحف ننببو اننتايو قالو اي مالتي اما ابكن دايكونكا اطنققوم حجي بزيك نحنا بزتوهبنا غيرنا كان حنقق ويدما شللتنيا شلل كنبل اي نخئلن اينا نحنا طرح ديكونا سمعتنا تلاقينا نقود ابت متنقاق زغبؤ ابت مغنحت زغبؤ ابت تكسات زغبؤ اتزنقر كتنقق كجسس كجنح تأزازي
نتقال كاب عفاي سمع أبكن دايكون كادما أتنققم سب مدرخ حجو كزارب كمهر كله انت دا أنا أملاك زارب عليو نا أملاك وكيل إنا تقالو زحلفة زلو تقال ناتو يكونن مخم تزقبعنا قرنا بتبعات قالو خنقر نتوم نسمعوين نبرخت كخون كاب يمان يقرأ خاب صقام نبي يمان زملس كاب موت نبي وز الساقاقر كاب صلمات نبرهان زوص كنقر كلنا እግዚአብሔር ናይ ትብዓት መንፈስ يعدلنا ننحدحدنا دما بصلوت كندغاغف صلوا لي بتبعات من انت خنغرسي صلوا لي سلا كله እግዚአብሔር አምላክና ምስጋና يبصحيو اما بصلوت كنعصو كلنا حنساب نصلوت حافظنا سلام تصلى صلوت كم بحدش كل زحجيا بير بقيتنا مدحنا يسوع كريستوس من سلام زحنت نقول كل زغنت قدس بيت كريستيان لمن لنا قبل على حزب مؤمنان زح سلام كم كل سلام سلطان زلو እግዚአብሔር አምላክ ማዩ من سلام صلي بسمايات تنبر ربنا سمك يقدس መንግስታት ምጻ فادكم تاب سمايكم دمان بريخون علت مقبنا له محبنا احنا نزودلنا بدلنكم زحدقنا لهم بدلنا نقصنا ندلنا كفاد احنا ننبر فتنا يتأتونا منقسن حيلن كبرن نزل عالم نتكايم امين اوغزتي مريم بناي قدس جبريل ملاك سلامتا سلام لكله حلنا خدنقلي خبسغاخون دنقلي ادي جابير صبات غويتا سراوي سلام لكله سخكان سبرفتي خفرك سومركو ومن تتصقى جابير مساقي اوفيس دسبلكي عطياتنا خسريلنا نفتو ودخ يسوع كريستوس منتانا محرات لمن لنا امين كنا كل تحجيا بير نبنا كان مالك كان لنا كنا سلام سلام هبنا كل كان اخما اغزابير اطرينا سقخان وفصلنا يكخان نفط بعد املاك بلنا كل اسم كان سمن نصوعنا لنا سمايا زل خان سلام كعبل النفس وقلنا حاضر ابزع على من زمان ورام سلام حدو كل مرحتن سوى ستام بقدس نبكان سلام عبو ابزريانا زل ما كانت عذاب كامخرات أمتاونا نصانا نزلو قراوتنا بكل سلام حلوهم ودون بعنعون وقت كنبرن كل سنة يعملوا خدمة أغاني جابير بمفرح حياونات كنركبن كرسات مسؤولين منفذ كل سن سجانا صناعتهم بوزلك على من كل سعن نزل علم آمين حرا أملاك محرم رب حالا أملاك ربللنا ساعات ليتي معالت تبارك لنا كل شيء جابير أملاكنا ساعات زمشل دي أن ساعات زاليتي دي أن دم بارك لنا كل شيء جابير أملاكنا صومنا بارك لنا قدس لنا صوم دحنا صوم محرات كبر لنا بوتاتنا هوريات كم تقبل كلمنا احنا دما تقبل لنا شانا زو على كان مسكنك شانا تحضر دما معوبك زغوبا ازد ما املاخنا ناب سماي زطمتنا منفذ زعبينا ام مصحف كا مصحفي وز مزغبنا مس قدسان زصمبرنا غبرلنا سمع املاخنا يصلنا يصلد دما سخا تقبللنا يولدنا يم بارك قدس كعبيلنا اخذ خون غبرلنا حمام زلو فوسلنا حزن زلو صنان علنا تጨنقم زلو رولهم طميم زلو مسعيم سدام نفس تاسف تحيم فحز ولو دما اكبم ابدينا قدس دنگل مريم بركات رديت فلنا بيد ملاخ حلونا انتم كلهم ابزي غبايزي صنحو دما بوتاتنا ديتاتنا احواتنا عاتنا غزي امبارخ يوتم حلو اغلغلتهم تقبل بسمايات تنبر ربنا سمك يقدس منغستات مسا فاركان تاب سمايكم دما مدريكون نعلت مغبنا لو محبنا احنا نزودلنا ودلنكم زحدقنا لهم بدلنا نعسانا ندقلنا كفاد احنا ننبر فتنا يتأتونا نقسن حيلن كبر نزل عالمنا اتكائما امين اوزتي مريم بناي قدس جبريل ملا سلامتا سلام لك له لنا خدن قلي خي سغاخون دنگلي خي ادي جابير صوات كويتا سراوي سلام لك له سخفان استبرفتي خي فركر سومبرخي
ومليت تصقى جابير مساخي وفسيت دسبلكي جاتنا خسريلنا نفت تودخ يسوس كرسوس منتانا محرات لمن لنا امين فتاوي شريك جينا ملاكنا وداني يسوس كرسوس كانيكا كانا سريات قدم ساتي ابسا ولدو لبركة ساتي برهان انتم ابي كانت ويديا كانت بران سارغو صنات ببسمكم كن فتانو نصحاني يرسينس كلوان سمات جيو مهارن كرسوس مل عسب تخلته جيو مهارن كرسوس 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 كمون بنت اجزيتنا مريم مهارن كرسوس مل عسب تخلته بنت اجزيتنا مريم كرسوس بنت اجزيتنا مريم كرسوس بنت اجزيتنا مريم مهارن كرسوس بنت اجزيتنا مريم مهارن كرسوس بنت اجزيتنا مريم كرسوس بنت اجزيتنا مريم مهارن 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 كرسوس ጸጋ ጎይታና ኢየሱስ ክርስቶስን ወደ እግዚአብሔር አቦን ሕብረት መንፈስ ቅዱስን ብልዕለይና ብልዕሊ ኩልኹምን ብልዕሊ ኣብ ዘለና የቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ኣምላኽ ይኹን ብሩኽ ለይቲ ይግበረልና ንኩልኹም እግዚአብሔር ዘመን አገልግሎትኩም ይቀበል አሜን ቃለ ሕይወት ይስማዓልና ተጸለየ ጸሎት ተማህለልና ምህለላ ሁሉ ቅድሚ እግዚአብሔር ዓሪጉ መዓት ዘቁርር ምሕረት ዘውርድ ይግበረልና ዝተማሃርናዮ ትምህርትኻ 30 60 100 ሰናይ ሰረፈሪ ክንጸድቀሉ ክንድሕነሉ ከነገልግለሉ ክንግልገለሉ ናይ እግዚአብሔር ቅዱስ ፍቃድ ይኹነልና አሜን ካብ ዝሓለፈ እዋን ብድሓነ ሰላም ዓቂቡ በደልናን ኣበሳናን ዕሽነትናን ከይተጸባጸበ ክሳብ ሰዓት ብድሓነ ሰላም ዓቂቡ ኣብዚ ቅዱስ ጉባኤ ጀሚርና ክንውድእ ዝረዳእና نزمت قبائنا خاب دحان سلام عقيبو بخمس خنقابا نا እግዚአብሔር ቅዱስ ፍቃድ ይሁነልና بسلام ይራህበና ነቶም ለይትኩም ሰላም ለይቲ ነቶም መዓልትኻ ብሩህ መዓልቲ ይግበረልኩም አሜን ቃል ሕይወት ይስማዓልና ቦታትና ቴንክ ዩ ደሓን ሕዶር አሜን ኩላህና ቃል ሕይወት ይስማዓልና ሰላም ለይቲ አሜን ቃል ሕይወት ይስማዓልና አሜን ኩላህና ቃል ሕይወት ይስማዓልና ለዋም ለይቲ አሜን ቃል ሕይወት ይስማዓልና ብሩህ ለይቲ አገልግሎትኩም ይባረክ كلنا على هوت يسمع لنا ناي كلنا زمن أقل يبارك እግዚአብሔር ሰላም ለይቲ አሜን አሜን ብሩህ ለይቲ አሜን ብሩህ ለይቲ ሰላም ለይቲ ይግበረልና አሜን ስለዚህ ነበረና ናይ ትምህርት ጊዜ እግዚአብሔር ተመስገነ ይሁን ቃለ ሕይወት ይስማዓልና ብሩህ ለይቲ አሜን እግዚአብሔር ተመስገነ ይሁን ሁላህና ለዋም ለይቲ